አምላክ አሜን። ቅድመ ዓለም ዝነበረ አልፋ ዓለም ዓሊፉ ዘለዓለም ድማ ዝነብር ኦሜጋ ቅዱስ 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 እናተባህለ በአእላፍ መላእክት ዝምስገን ቅዱስ ሓያል አምላኽና እግዚአብሔር ስለቲ ዘይውዳእ ምሕረቱ ነዛ ሰዓት እዚኣ ብቃሉ ክንዘራርብ ፍቓዱ ገይሩ ስለ ዝሃበና ክብርን ምስጋና ንስሙ ይብፅሐ እዩ። ኣባይ እምበር ሎማዓልቲ ከም ፍቓድ እግዚኣብሔር እንመሃረሉ ኣርእስተ ትምህርቲ ዝኾነና ካብ ኦሪት ዘፍጥረት ምዕራፍ 32 ቁፅሪ 26 ኮይኑ ከይባረኽካኒ ኣይሓርገካኒ ዝብል ቃል ክኸውን እዩ። ከይባረኽካኒ ኣይሓርገካኒ እዚ ቃል እዚ ኣቦና ቅዱስ ያዕቆብ ዝተዛረቦ ቃል ከይባረኽካኒ ኣይሓርገካን እየ። ድሕረ ባይታ እዚ ታሪክ እዚ ምስ ንምልከቶ ናብ ኦሪት ዘፍጥረት ምዕራፍ 27 ምልስ ኢልና ኣቦና ነቶም ክልተ ደቁ ንኤሳውን ንያዕቆብን ከምቲ ሕጊ ናይ እስራኤላውያን እቲ በኩሪ ክባረኽ ስለ ዘለዎ እቲ ኣቦ ክመውት እንከሎ ነቲ በኩሪ ዝባረኾ ናይ ሕጊ ኦሪት ናይ ሕጊ እስራኤላውያን በረከት ወይ ድማ ምርቓ ክበሃል እንከሎ በቲ ሽዑ ግዜ ልዕሊ ዝኾነ ህያባት እዩ። ክቡር ህያብ እቲ ዝተባሃለ ልክዕ ይፍፀም ነይሩ እዩ። ስደራ እግዚኣብሔር ከምዚ ሎሚ ግዜ ከይከፍአ እንከሎ ስለዝኾነ ድማ እቲ ክወስድ ዝግብኦ ኤሳው ስለ ዝነበረ ኮይኑ ግና ርብቃ ኣዲኡ ርብቃ ንያዕቆብ ትፈቱ ስለ ዝነበረት ነቲ ግደ ያዕቆብ ክወስዶ ምምባል እቲ ኤሳው ክወስዶ ዝግብኦ ህያብ ወይ ድማ ምረቓን በረከትን ንያዕቆብ ከተውቦ ከላ ኢና ንምልከቶ። ካብዚ ዝተላዓለ ድማ ኤሳው እቲ በረከት ከም ዘምለጦ ስለ ዝተመለከተ ንያዕቆብ ክሕንሕነሉ ጀመረ። ክቐትሎ ኢሉ ይሕልም ነበር ይሓስብ ነበር። ነዚ ዝፈለጠት ኣዲኡ ድማ ናብ ኣብኡ ላባ ናብ ሓዋ ናብ ላባ ሰደደቶ ናብ ሶርያ ማለት እዩ። ስለዚ ድማ ያዕቆብ ናብ ኣብኡ ላባ ምስከደ እግዚኣብሔር ኣብ ሎዛ ተገለፀሉ። ኣብ ሎዛ ይብል መፅሓፍ ቅዱስ ኣብ ሎዛ ቅዱስ ያዕቆብ መላእክተ ሰማይ ክወርዱን ክድይቡን ተመልከተ። ነዛ እንተተርእዋ ዝነበረ ድማ ይብል ኣነ ዳ ኣይፈለጥኩን እምበር እዚያ ናይ እግዚኣብሔር ቤት ብሓቂ ኣፍ ደገ ሰማይ እያ ድማ በለ ይብል። ነታ እምኒ ድማ ብርግፅ እግዚኣብሔር ኣብዚ ተገሊፅሎ እዩ እሞ እዚ ቅዱስ ቦታ እዩ እሞ ኢሉ ነታ እምኒ ሓወልቲ ብምቋም ዘይተኣፍዘሰላ ይብል ስደራ እግዚኣብሔር። ኣብዚ ንምልከቶ ኣቦና ቅዱስ ያዕቆብ ሓደ ንቤተ ክርስትያን ክነፅ እንከሎ ቅብኣ ቅዱስ ጌርና ከም እንኽብሮ ቅብኣ ከም ዘድልዮ እዩ ዝነግረና ዘሎ። መሓላ ድማ ይኣትሎ። ስለዚ ምባል ስደራ እግዚኣብሔር ቅዱስ ያዕቆብ ከምዚ ኢሉ ንእግዚኣብሔር ኦ እግዚኣብሔር ኣምላኽ ኣብ ዝኾነ ጉዕዞ እንተደኣ ረዲኢኻኒ ምሳይ እንተደኣ ኮንካ ኣነ ካብ ህያባተይ ካብ እትዋተይ ዕሽር ከቐርበልካ ኢሉ ንዓኻ ድማ ንክብሪ ካብዚ ቤት ክሰርሐ ኢሉ ቃል ኣተወሉ ኢሉ መፅሓፍ ቅዱስ ኮይኑ ድማ ከምቲ ዝበሎ ቅዱስ እግዚኣብሔር እናረድኦ ከደ። ቅዱስ ያዕቆብ ናበኩል ናባ ከደ። ኣብ በኩል ኣባ ድማ ንዕስራ ዓመታት ተቐመጠ። እዚ 10 ዓመታት 7 ዓመት ንልያ 7 ዓመት ንራሄል 6 ዓመት ድማ ጥሪት ኣብ ምጉሳይ ማለት እተ ናቱ ማል ዝፈለየሉ 6 ዓመት ጠቕላላ 10 ዓመት ከም ዝገበረ ድሕሪ 10 ዓመት ድማ ናብ ቤት ኣቦኡ ክምለስ ከም ዝሓለነን ኣብ ኩዕሉ ኣባ ድማ ከም ዝተዛረበ ኢና ንምልከት። ኣቦና ቅዱስ ያዕቆብ ሶርያ ንዕኡ ቤቱ ይኮነን ሶርያ ንዕኡ ሃገሩ ይኮነን ሶርያ ንዕኡ ጓና ሃገር እዩ ሶርያ ንዕኡ ዓይንታይን እዩ። ስለዝኾነ ድማ ቅዱስ ያዕቆብ እንታይ ኢሉ ኣኮይ
አነ ናብ ቤታ ፎይ ናብ ረስቲ ቦታተይ ናብ ሃገረይ ከይድ አፋን ወኒ እቲ ዝግባአን እጃም ይባ አፋን ወኒ ክብሎ እንመልከቶ ማለት ስለዚ ደረ እግዚአብሔር ከም ቅዱስ ያዕቆብ ንሕና ድማ ኦ ቅዱስ እግዚአብሔር ከም ቲን ቅዱስ ያዕቆብ ናብ ረስቲ ኣቦታቱ ዝመለስካዮ ንዓናን ውሉድካ ድማ ምለሰና ክንብሎ ይግበልና ኣብ ምድር ባዳ ኣብ ምድረ ባና ከይንበሊ ኣብ ምድረ ባዳ ዘርእና ከይጠፍ ማለት ስለዚ ስደራ እግዚአብሔር ቅዱስ ያዕቆብ ሶርያ ዓይንታ እዩ ንያዕቆብ ንያዕቆብ ሶርያ ዓይንታ እዩ ከነኣን ግና ርስቲ እዩ እስራኤል ግና ርስቲ እዩ ስለዝኾነ ድማ ናብ ቤት ኣቦይ ቤት ኣቦይ ናፊቐ ረስቲ ኣቦታተይ ናፊቐ ረስቲ ኣቦታተይ ሒሸኒ ሞ ናብ ረስቲ ኣቦታተይ ኣፋን ወኒ ኢሉ ህዝቢ እስራኤል እውን ነዚኦም ደጊሞም ኣብ ኦሪት ዘፍጥረት ምዕራፍ 50 ቁጥር 25 ምስ ንምልከቶ እግዚኣብሔር ኣምላኽ ክበፅሓኩም እዩ ዘረስትኩም ኣይኮነን ድርፂ ረስትናትኩም ኣይኮነን ይብል ቅዱስ ኣቦና ያሴን ክመውት ንከሎ እግዚኣብሔር ዝሃበኩም ርስቲ እዝናትኩም ርስቲ ይኮነን እዚ ናይ ባዕዳውያን ናይ ግብፃውያን ርስቲ እዩ ኣብዚ ክትረገፁ እግዚኣብሔር ኣይፈቱን እግዚኣብሔር ኣብዚ ክትነብሩ ኣይኮነን ኣንፂኩም ናትኩም ርስቲ እስራኤላውያን እስራኤል እዩ ክብሎም ከሎ ንምልከት ማለት እዩ ስለዚ እስራኤል ክበብቲ ሃገረ ስለዚ እስራኤል ንዋናታታ ዋና ቅድስ ክበብቲ ሃገረ ስለዚ ናብ ርስቲ ቦኦም ክምለሱ ስለ ዘለዎም እስራኤል እግዚኣብሔር ኣምላኽ ብመርሕነት ነቢ ሙሴን ብመርሕነት ቅዱስ ሚካኤልን ናብ ሃገሮም ናብ እስራኤል ክመልሶም እንከሎ ብዓበይቲ ተኣምራትን ብደቂ ስራሓትን ገይሩ ይመልስዎ ስለዚ ስደራ እግዚኣብሔር ንሕና ድማ ነዚ ባሕሪ ሽገርን ባሕሪ ሓጢያትን ሳጊርና ክንሓልፍ ቅዱስ እግዚኣብሔር ሙሴን ቅዱስ ሚካኤልን ኩላኸምና ሰናይ ክፋል ይኹነና ስለዚ እምበር ቅዱስ ያዕቆብን ናብ ርስቲ ኣቦታቱ ተበገሰ ናብ ርስቲ ኣቦታቱ ከይድ እንከሎ ድማ ኣብ ሮባ ያብሎቅ ዝተባሃለ ነቲ ሮባ ንውሉዱ ኣሳጊሩ ንሱ ገና ተረፈ እዩ ንሱ ምስ ተረፈ ድማ በቲ ለይቲ ሓደ ሰብኣይ ክቃለሶ ሓደረ እዩ እዚ ሰብኣይ ክቃለሶ ዝሓደረ መን ነይሩ ስደራ እግዚኣብሔር ምስ ቅዱስ ያዕቆብ ቅዱስ ያዕቆብ ነዚ ሰብኣይ እዚ ሙሉእ ለይቲ ክቃለሶ ሓደረ ኣይተዳኸመን ኣይተሸነፈን ቅዱስ ያዕቆብ ነዚ ሰብኣይ ኣዳኸሙ ነዚ ሰብኣይ ኣዕመቆ ተቃለሶ ሓያል ቃልሲ ኣካየደ ቅዱስ ያዕቆብ እቲ ሰብኣይ ድማ ከምዚ ኢልዎ ምድሪ ወግሒ እሞ ስደተኒ ልቓቐኒ ኢልዎ ቅዱስ ያዕቆብ ድማ ከይባረኽካኒ ኣይሓድገካኒ ከመይ ደስ ዝብል ቃል ይስደራ እግዚኣብሔር እቲ ዝቃለሶ ዝነበረ ሰብ ተራ ሰብ ኣይነበረን እግዚኣብሔር እዩ ነይሩ ስደራ እግዚኣብሔር ከምዚ ድማ ኢልዎ እቲ ሰብኣይ ምስ ሰብን ምስ እግዚኣብሔር ተቃሊስካ ኣውኒካ ስዒርካ ኢኻ እሞ ኣሰኒምካ ኢኻ እሞ ስምካ ያዕቆብ ኣይክበሃልን እዩ መንዳኣ እስራኤል ኢልዎ ያዕቆብ ማለት እንታይ ማለት ስደራ እግዚኣብሔር ያዕቆብ ማለት ዓማፂ ሸፋጢ ማለት እዩ ስለዚ ሸፋጢ ኣይክኸውን እዩ ስምካ እንታይ ዳ ውሉድ ኣምላኽ ክኸውን እዩ እስራኤል ኣቦ ብዙሓት ክኸውን እዩ ስምካ ኢልዎ ክብርን እግዚኣብሔር ኣምላኽና ይኹን ስለዚ እግዚኣብሔር ቀያረ ታሪክ ስደራ እግዚኣብሔር ሪኢኹም ንናይ ያዕቆብ ስሙ ጥራይ ኣይኮነን ቀይርዎ ታሪኹ እውን ቀይር ቅዱስ ያዕቆብ ባረኸኒ ኢልዎ ቅዱስ ያዕቆብ ነዚ ሕማቕ ሂወት ቀይረለ ኢልዎ ቅዱስ እግዚኣብሔር ድማ ነቲ ዝሓመቐ ሂወት ነቲ ናይ ዓመፅ ሂወት ነቲ ናይ ሽፍታነት ሂወት ነቲ ናይ ሽፍጥነት ሂወት ቀይሩ ውሉድ ኣምላኽ ገይርዎ ብበረከት መልእ ወይ ብበረከተ ስጋ ብበረከተ ነብሱ ክትመርጦ ስለ ዘለዎ ስምካ ያዕቆብ ኮይኑ ኣይክተርፍኒ እንታይ ደኣ እስራኤል እዩ ክኸውን ዘለዎ ንስኻ ንሰብን ንኣምላኽን ተቃሊስካ ኣውሊቕካ ዓሚቕካ ኢኻ ይብሎ ማለት እዩ ስለዚ ደማ እግዚኣብሔር ኣምላኽና ስምና ዘይኮነ ስምናን ክፉእ ተግባራትናን ክቕይር ይከኣሉ እዩ ዝከኣሉ ኣምላኽ እዩ ነቲ ዕረ ሂወት ከመቅር ነቲ መሪር ሂወት ድማ ከጥዕም ኩሉ ኣብ ኢዱ ዝኾነ ኣምላኽ እዩ ዘለና እግዚኣብሔር ኣምላኽ ስለዚ ናይ ያዕቆብ ሂወት ካብ ያዕቆብነት ናብ እስራኤላውነት ክቕይር ንከሉ
ካብ ዓማጺ ካብ ሸፋጢ ናብ ኣቦ ብዙሓት እስራኤል ተባሂሎም ውሉድ እስራኤል ክፀውዑ ብስሙ ተገይሮም ስድራ እግዚኣብሔር ብስሙ ኣሕዛብን ህዝብን ተፀዊዑ ብዝያዳ ድማ ህዝቢ እስራኤል ተባሂሉ ኣዝዩ ኣዝዩ ነቕ ዘይብል ክብር ስም ይብ እግዚኣብሔር። ስለ ስድራ እግዚኣብሔር ምቅላስ ከድሉ እዩ እግዚኣብሔር ክቃለሰና እንከሎ ንሕና ውን ክንቃለሰለና ማለት እዩ። እግዚኣብሔር ክቃለሰና እንከሎ ንሕና ክንሃድም የብልና። ለፈቁ ክብል እንከሎ ንሕና ክንብለ ዝግባአና ከይባረኽካና ኣይንሓድገካን ኢና። በረከትካ የድልየና እዩ። በረከትካ እንተዘይኮይኑ በረከት ዓለም ሓላፍን ጠፋይን ይክንብሎ ይግብአና ማለት እዩ። ሙሉእ ዘመና ብዙ ዝሕለፈቶ ማርያም እንትእፍረት እቲ ዘመን ሕይወታ ኣብ ሃጢያት ስለ ዝሕለፈቶ ብኣበር ስለ ዝሕለፈቶ ብበደል ስለ ዝሕለፈቶ እግዚኣብሔር ክባርኻን ክምሕራን ፀጉረ ርእሳ ጌራ ክደርዞ እማይ ድማ ብንባዓታ ጌራ ክትሓፅቦ ንከላ በረከት ስለ ዝደለየት እያ ምሕረት ስለ ዝደለየት እያ እግዚኣብሔር ክሳብ ዝምሕራ ኣይተስእትን እግዚኣብሔር ድማ ኢልዋ ክልል ክትሓዲ ጉልኪ እሞ ደጊማ ኣይትኣብፅ እዩ ነፂኺ ኢኹሞ ካብ ልቡ ግና ኣይትድገም ክብላ ንከሎ ኢና ንምልከቶ ኣብ ቤት ስምዖን ምስተዓደመ ኣብ ቤት ስምዖን ተዓዲሙ ከይዱ ስምዖን ነቲ በረከት ኣይተጠቀመሉ ነቲ በረከት ሒዝዎ ክብሪ ኣይሃቡን ነቲ ክብሪ ኣምላኽ ክብሪ ከልይዎ ስምዖን ንስለምፃም ማለት እዩ ብንባዓታ ልባ ሴራ ናብኡ ስለ ዝቐረበ በረከት ስለ ዝደለየት ምሕረት ስለ ዝደለየት ማለት እዩ። ስለዚ ስደራ እግዚኣብሔር ንሕና እውን ኣብዚ ይምሰል ንይምሰል እንነብረሉ ዘለና ህይወት እግዚኣብሔር ኣምላኽና ነዚ ናይ ይምሰል መልክዕ ኣምልኾ ቀይሩ ናብ እስራኤልን ናብ ከም ማርያም እንትእፍረትን ዝዓይነት ህይወት ክእትወና ምስ እግዚኣብሔር ክንቃለስ ኣለና ናብ እግዚኣብሔር ክንቀርብ ኣለና ንእግዚኣብሔር ባርኸና ከይባርኽካና ኣይንሓርገካና ኣይንለቅቕን ክንብሎ ይግበአና። ብዙሕ ግዜ ስደራ እግዚኣብሔር ንሕና ሸለልትነት ዝመሎ ህይወት እዩ ዘለና ቤት እግዚኣብሔር ምስ መፃና ብልምማድ እዩ ዝመፅእ። ቅዱስ ጳውሎስ ንቅዱስ ጢሞቴዎስ ክምዕደ ከሎ ሓዱሽ ክርስትያን ኣይትኹን እዚ ማለት እንታይ ማለት ስደራ እግዚኣብሔር ሓዱሽ ክርስትያን ኣይትኹን ክብል ንከሎ ስምዒታዊ ትኹን ርዲእ ዘይብሉ ድንዝዝ ኣይትኹን ኣፍልጦ ዘይብሉ ብስምዒት ጠራይ ዝንቀሳቐስ ኣይትኹን ኣስተውዒልካ ንሰማይ ጠምት ክነትሕልና ጠምት ማለት እዩ። ሓዱሽ ክርስትያን ኩልና ከም እንፈልጦ ኣዝዩ ኣዝዩ ተሓላቂ ክኸውን ዝበትን ከምቢል ገለ ከዓኒ ሓዱሽ ክርስትያን ልዕሊ ጳጳስ ንብል ማለት እዩ። ስለዚ ንራ እግዚኣብሔር ኩሉ ግዜ ሓደስቲ ክንከውን ኣይንፈትን ወይ ድማ ኣይንቡ ናብ ለውጢ ህይወት ንጓዓዝ ማለት እዩ። ከም ያዕቆብ ሃዲሙ በዲሉ ሸፊጡ ይወፅእ ቅዱስ ያዕቆብ ግና ደሓቅ ተመሊሱ ተጣዒሱ እግዚኣብሔር ምሕረት ክገብር ምሕረት ክገብረሉን ብበረከት ክመልኦን ኢና እንምልከቶ ብበረከተ ስጋን በረከተ ነብሲ ዘይሓልፍ ዘኽረሰግቦ ከሎ ማለት እዩ። ንሕና ግን ስድራ እግዚኣብሔር ኣየብቲ የብቲ ከይንኸውን ኣዝዩ ኣበስጋኢ ኩነታት ኢና ዘለና ማለት እዩ። ኣይ ብበረከተ ስጋ ብበረከተ ነብሲ ሓሪግ ምኳን ኣዝዩ ሓደገኛ ኣይውዕ ኣይዝሕር ኣይትኩም ይብል መፅሓፍ ቅዱስ ኣብ ራይ ዮሃንስ ምዕራፍ 3። ስለዚ ኣይ ውዑይ ኣይ ኣይ ዝሕል ኮይና ንእግዚኣብሔር እንተ ነሸግርሃሉና ኣይ በረከት ደሊና ክንፅግዑ ኣይ ክባርኸልና መፅኡ እቲ በረከት ክንቅበሎ ኣይ ክቃለሰና መፅኡ ክንቃለሶ ኣብ ሓደ ከይነሉ ስደራ እግዚኣብሔር ቅድም ዝነበረ ሂወትና ልክዕ ከምታ ዘለዋ
በተለወጠ ለውጥ ዘንጾ እንደገና አዝብ አሸ ለቤተ ክርስቲያን ስቀራን ሀፎ ይሁንና ይብጽ ይደራ እግዚአብሔር ምን ታይ መስለኩም ዝወጡ አቤተ ክርስቲያን ምስመጣና በረከት ክንቀበል ምስከና ብዙሓት ዘይ በሰሉ ሰባን ነረይ ብዙሓት ዘይ ስነ ምግባራውያን ነረይ ነዝናቶም ዘይ ስነ ምግባር ከም ቁብልነት ንወስዱ ከም ቁብልነት ወሲድና ልክ አቦም ንላማ መደድ ቤተ ክርስቲያን ሽ ማለት ቤተ ክርስቲያን ከም ኖርማል ከም ገዛና ሸይኸውንም ቤተ ክርስቲያን ግን መጽን ከለና ፈራት ይብላ ነዚህ ራኒ ቅዱስ ጥበበኛ ሰሎሞን ቤተ ክርስቲያንና ቢል አምላክ ከይድ ከነካ እዚህ ካጥም ቆቆን ይብ መጽሐፈ መክብብ ምዕራፍ 5 ቁጥር 1 ቤተ ክርስቲያን ከይድ ከለካ እዚህ ካጥም ቆቆን እጂ እቶም አቡዝ ጸንሕና እንደዳ ጻፉ ካዘይ ጸንሕም ሕና ኻን ኸምን ኸውን እቶም ካልኦት ምስ ዕበልሞም እቶም አቡዝ ጸንሕኻ ከምኡ እንዳኾነ ይኸይድ ትይወት እሞ እቲ ክርስትና ሽዕዳ ዝሓፈለ ይኸይድ ማለት እዩ ቀደም ዝነበረ ክርስትያናትን ሕጂ ዘለና ክርስትያናትን ሰማይ ምስ ምልኸይና ዝተደራ እቶም ቀደም ዝነበሩ ክርስትያናውያን ብተግባራቶም ኣብየት ዘብሉ እዮም ነይሩ ኣብየት ደስ ክብሉኻ አታ ክርስቲያን ከጥዕም ክርስትና ደስ ክብለካ ተባይ ዝምጽን እዮ ሎም እኮ ነጽል ኮይና ነጽል ዓይነት ክርስቲያና በረከት ዘይብሎ በረከት ዘይብሎ ክባርኹ ዘይቃለሱ ኢዶም ዝሃቡ ኢና ኮይና ዘለና ማለት እዩ ስለዚ ኢድና መሃብ ዘይኮነ ግን እቲ ዋና ድዩ ዘሎ በረከት እግዚኣብሔር ክንቅበል እንተደኣ ኮይና ክቃለስ ክንግል ኣለን ሙሉ ለይቲ ዝብል ዘለኩ ሙሉ ለይቲ ክቃለ ሰሓድ እዩ ክሳዕ ዝወግሕ ካን ይወፅ ዘዚ ኣይኮ ክሳዕ ንዝቃለሲ ብዘይ በረከት ከመይ ኢልካ ዝሰደኒ ኢንዎ ስደራ እግዚኣብሔር ክንደይ ዓመት ኣገልግልና ክንደይ ዓመት ቤተ ክርስትያን ዝፀቢዕና ግን ብዘይ ዝኾነ ነገር ብዘይ ዝኾነ ነገር ንሰማይ ዓድና ክንከይድ ንሰማይ ክንምን ከለና ከዓንያቡ ካ ሓደ ክፍለየልና ኩ ስደራ እግዚኣብሔር ፈረከ ነፈረ ክንገላለን ሰናይ ፈረከ ነፈረ ክንገላለን እንተ ዘይፍሪና ኮ እታ ናይ ሰማይ ቤትና ኮ ኣይን ወቕሳኒ ኢና ማለት እዩ እዚ ኩሉ ዓመታት እንተዳ መልክዕ ኣምልኹ ንነብርሃሊና ስደራ እግዚኣብሔር ንቃልስና ኮንቱ ከይከውን ከንቱመታን ከይከውን ንእግዚኣብሔር ኦጎይታ እግዚኣብሔር ስቂኢልካ ተቃሊስካና ክንገድፈካይ ንደልን ኢና ንበሉ ግና እዚ ክንብል ከለና ኢድናን እግርናና ጠሚርና ንኸውን የብሉ ብኩሉ ተግባራት ንእግዚኣብሔር ክንመስልን ከምቲ ንእግዚኣብሔር ዝበለ ምኳንን ማለት እዩ ከምዚኣይኮም ኩዕሽረ ይወፅ ነይሩ ስደራ እግዚኣብሔር ሎም ኩዕሽረ የለና ዋና ክርስትያናት ከም ኣምር ከማ እንተገዲፍ እዩ ትምህርቲ ኢና እንምሃሮ እምበር ብስርዓት ቤተክርስትያን እቲ ቤተክርስትያን ስርዓት ሓልዩ ተግባራት ኣይንፍፅሞን ኢና ማለት እዩ ስለዚ ሰኒፍና ኣለና ካብ ቅዱስ ኣይቆም ካብ ኣይቆም ከማን ጠሪፍና ኣለና እስራኤል ምኳኖም ወይ ዝረፈና ኣይቆም እኮ ገና ኣይቆም ከሎ ኮይኑ እግዚኣብሔር ዕሽር ከም ዘብረቀሉ ዝነገር ዕሽረይ ክበካ ኢሉ ዝተማፃብዒ ኮ ገና ሸፋጥ ከሎ ዩ ዘደራ እግዚኣብሔር ብድሕሪ ኮ ኣይቆም ዝቕየረሉ ስሙ ሙሉእ ኣምላኽ ዝቕየር ኮ ብድሕሪ እዩ ድሕሪ እቲ ቃልሲ እዩ ንሕና ግና ካብ ስነምግባር ርሒቕና ካብቲ ቃልሲ ርሒቕና ስም ጥራይ ክርስቲያን ማለት እዩ ስም ተዋህዶ ግብሪ ድማ ባዶ ይኸውን ማለት እዩ ስለዚ እምበር ስደራ እግዚኣብሔር እዚ ከይከውን መጠን ቃልስና ንሕይ ብፆም ብፀሎት ብስግዳ ብምፅዋት ንደቃታ ብምርዳእ በዝን ነዚ ዝኣመሰሉን ተግባራት ጌርና ንእግዚኣብሔር ከነሕጉስን ካብ ያዕቆብ ናብ እስራኤል ስምና ክቅየር ብበረከት ክንመልእ በረከት ስጋን ነብስን ሕጉስ ወት ኣብ ሰማይ ኣብ ምድሪ ክህልወና መጠን ክንቃለስ ክንክእል ኣለና ኣብዚ ዝተቃለስናዩ ኣብ ሰማይ ዋጋ ይወሃበና ኣብዚ ዘይተቃለስናዩ ብከመይ ብዋጋ ክወሃበና ኣብራ ዮሃንስ ከምዚ ዝብል ቃል ኣሉ ንስኻ ኣብ ምድሪ እትገብሮ ዝነበርካ ተግባራት ምስ እዩ ዝስዕበካ ኢሉ ኣብ ሉቃስ ወንጌል ምዕራፍ 16 ቁጥር 17 ድማ ምስ እንምልከቶ ናይ ነዌን ኣልዓዛርን ድማ እንምልከቶ ተግባራቶም ክስዕቦም ክንከሎ ናይ ኣብርሃም ታሪክ ማለት እዩ ናይ ሰለስትዮም ምስ እንምልከቶ ናይ ኣብርሃም ስራሕ ጋሻ መቕባል እዩ ኣልዓዛር ድማ ድኻ እዩ
ስለዚህ ቤት አብርሃም ግን ገዳ ነው። ወይም ግን ምጉዱር ሰብ እዩ ኃጢአተኛ እዩ ንመሳኪን ዘይርህር እዩ ጨካን እዩ። ስለዚ ናብ ቤት ጨካናት ድማ ግብሪ ክስዕቦ ስለ ዘለዎ ናብ ቤት ጨካናት ናብ ኣጋንንቲ ከይዱ ይርገፅ ማለት እዩ። ስለዚ ድማ ግብርካ ክስዕበካ እዩ ክብሎ ከሎ ተመልኪትናዮ ማለት እዩ። ስለዚ ግብርና እንተ ዝስዕበና ኮይኑ ሰናይ ተግባራት ክንገብር ክንገል ኣለና። ብንክእሎ ተግባራት ክርስቲያናውያን ክንከውን ይግብአና ስደራ እግዚኣብሔር ግብርና ስለ ዝስዕበና ማለት እዩ። ኣብ ሕቡ ኣብርሃም ይስሐቅ ያዕቆብ የንበርካ ዝበሃል ካብዚ ዝተበገሰ እዩ። ግብሮም እዩ ዝስዕቦ ቅዱሳን ስለ ዝኾኑ ናብ ቤት ቅዱሳን ኢኻ ክትከይድ ቅዱስ እንተደኣ ኮኑ እንተደኣ ከም ነዌን ከምካ ድማ ናብ ቤት ነዌን ወይ ድማ ናብ ቤት ኣጋንንቲ ማለት እዩ። ስለዚ ስደራ እግዚኣብሔር እዚ ከይከውን ግና ካልሲ ኣብዚ ዘድሊ ክርስቶስ ኣምላኽና እውን ኣብ መዓልቲ ከብዚ ኣብ መጨረሻ ንሓጣን ዝብሎም ቃል ኣሎ። እቶም ሓጣን ኣብ ግዜ መጨረሻ ፈርዲ ሽዑ ኣዝዩ ብዙሕ ንብዓት ክነብዕኦም ይብል መፅሓፍ ቅዱስ። ብዙሕ ንብዓት ክነብዕኦም ግን እንታይ ሞ ይጠቅም ይብል። እንታይ ሞ ይጠቅም ኮይኑ ዋላ ሽዑ ይንብዑ ኮ ጥቕሚ የብሉን። እቲ ክንበዓሉን ክብከየሉን ንስሓልን ዝግበኦ እዚ እዚ ዘይኮነስ ምድር እዩ ነይሩ ክብሎም እዩ ክርስቶስ ይብል። ነቶም ጻድቃን ድማ ኣቱም ጻድቃን ፈረፃማኹም ክትበርዑ ይግባኣኩም እዩ ሞ ናብ ሓጎስ ቤትኩም ናብ መንግስተ ሰማያት ውረሱ ክብሎም እዩ ይብለና ማለት እዩ። ስለዚ ተቃለሱ እዩ ገድሊ ማለት ተቃልሱ ማለት እዩ። ገድሊ ናይ ቅዱስ እሶ ገድሊ ናይ ኣብነሶ እንብለኮ ተቃሊሶም ምስ ሰይጣን ተቃሊሶም ምስ እግዚኣብሔር እውን ተቃሊሶም በረከት ዘተረቡ ማለት ናኮ እዩ። ቅድስቲ ክርስቶስ ሳምራ፣ ኣቡነ ኣረጋዊ፣ ኣቡነ ፊሊጶስ፣ ኣቡነ እንድርያስ እዞም ኩሎም ቅዱሳን ንእግዚኣብሔር ተጋዲሎም ወንጌል ኣስፋሕፊሖም ናይ እግዚኣብሔር በረከት ተቐቢሎም ዘይተርፍ ዘይሓልፍ ዘለኣለማዊ ስም ዝተዋሃቡ ስለዝተቃለሱ እዩ። ስለዝተጋደሉ እዮም። ብበረከት ወንጌል ስለዝተመሉ እዮም። ብበረከት ስለዝፀዓሩ እዮም። ዋጋ ፀዓሮም ድማ ላርያነ ኣኢላ ንብዙሓት ዝወለዱ እንዳተባሃሉ ይዝመረሎም ማለት እዩ። ቅዱሳን ክመቱ ከለዉ ብዙሓት ይፈሩ። ሓጣን ክመቱ ከለዉ ምንታይ ይፈሩ ኣለዎም። ጻድቃን ክመቱ ከለዉ ብዙሓት ፈርዮም እዮም። እቲ በረከቶም ዘለዓለም እናውሓዘ እዩ ዝነብር ኣይመውትን እዩ። እቲ በረከቶም ጠሊ እናገደፈ ስለዝኸይድ ማለት እዩ። ኣሰር እናገደፈ ስለዝኸይድ ነቲ ኣሰር ድማ እናተኸተሉ ዝኸዱ ብበረከት ዝተመልኡ ፍረ ናይቶም ቅዱሳን ኣቦታትና ኣለዉ ማለት እዩ። ስለ ስደራ እግዚኣብሔር ንሕና እውን እንተኾነ እዚ ዘሎ ህይወት ቀየርና ብበረከት ዝተመልአ ህይወት ክንውንን ናብ ለውጢ ክንግስግስ ናብ ለውጢ ክንጓዓዝ እግዚኣብሔር ህይወትና ክልውጦ እግዚኣብሔር ህይወትና ከመዓረጎ ህይወትና ከመቀሮ ህይወትና ጥዑም ክገብሮ መተን ተቃሊስና በረከት ካብ እግዚኣብሔር ክንቅበል እግዚኣብሔር ክባርኸልና ምስ እግዚኣብሔር ክንቃለሳለን ስምና ግብርና ክቅየር ክኽእል ኣለዉ። ከም ጥራይ ዘይኮነ ደብረ ዝተሓወሰ ክኸውን ቃልስና ክንሕይል ይግብረና። ብዘይ በረከት እግዚኣብሔር ህይወት ሰብ ኮንቲ እዩ። ብዘይ በረከት እግዚኣብሔር ኣብ ህይወት ምንባር ቀረ እዩ። ብዘይ በረከት እግዚኣብሔር ንሓንቲ ደቂቃ ከማን ምንባር ኣዝዩ ከቢድ ስደረ እግዚኣብሔር። ምስ እግዚኣብሔር ምንባር ግና ሓንቲ ደቂቅ ከምሽሕ ዓመታት እዩ። ምስ እግዚኣብሔር ሓንቲ ግዜ ምትዘረራብ እንኳን ኣዝዩ ዓብ በረከት እዩ። ግና ኩነታት እናደረኸና ምስ ኩነታት እንዳኸድና ምስ ዘመን እናተለዋወጥና ከም ንፋሒቶ ንእግዚኣብሔር ከይንጠፎ እግዚኣብሔር ከይንሕዝኖ እግዚኣብሔር ውሉደይ እናበለ ከይንጠፎ ስደራ እግዚኣብሔር ኣዝና ጥንቁቓት ክንከውን ምስ እግዚኣብሔር ጥቡቕ ረክብ ክህልወና ንእግዚኣብሔር ድማ ኦ እግዚኣብሔር ባርኸና ከይባርኽካና ዓይን ሓርገካን ኢና ክንብሎ ይግብአና። ከይባርኽካኒ ኣይሓድገካን እየ። ቅዱስ እግዚኣብሔር ኣምላኽና ባሪኹ ናብ ዓድና ከም ቅዱስ ያዕቆብ ክመልሰና ሰናይ ፍቓድ ይኹነልና።
ኢባራካኒ ኣይሓድገካኒ ኦሪት ዘፍጥረት ምዕራፍ 32 ቁፅሪ 26 ስብሃት ለእግዚኣብሔር ልዑል ወለወላዲት ድንግል ወለመስቀሉ ክቡር ኣሜን።